እንኳዕ ደሓን መጻኻ። እንኳዕ ደሓን ጽናሕ። መን ክብል? ሽመይ ተመስገን ገብረመድህን ይበሃል። ሽመይ ሃኒባል በረኸት ይበሃል። ሽመይ ሚካል ክፍሎም ይበሃል። ሰምሃር ነጋሲ ዓለም። ዮዲት ዓንደብርሃን። ሽመይ ሙኒብ ሙሴ ይበሃል። ሽመይ ኤደን ሃይለ ይበሃል። ሽመይ ኣይመን ኖራይ። ተመስገን፣ ኣብዚ ዓዲ ክንደይ ጌርካ? ኣብ ካምፓላ 5 ዓመት ተቐሚጠ ኣለኹ። ኣብዚ ዓዲ ዓመትን ወርሕን ገለ። ኣብዚ ዓዲ ዓመትን 6 ወርሕን ገይረ ኣለኹ። ዓመትን 7 ወርሕን። 4 ዓመት ገይረ ኣለኹ ሕጂ። 2 ዓመት ገለ ገይረ ኣለኹ። ትሰርሕ ዲኻ ካልእ ስራሕ? ያ፣ እሰርሕ። እሞ ሕጂ ፊልም ክትሰርሕ ኢኻ መጺኻ ዘለኻ? ያ፣ ኢንተረስት ኣለኒ ፊልም ክሰርሕ። ክሰርሕ ኢለ መጺአ ኣለኹ። ቅድሚ ሕጂ ሰሪሕካ ትፈልጥ ዲኻ ወላ መጀመርታኻ እዩ? ከምዚ ኣብ ናይ ኤለመንታሪ ጁኒየር ገለ ከለና ምሽ ኣሎ ናይ 24 ጉንበት ገለ ዝኾነ ፌስቲቫላት ነዳልዎ ከምኡታት ገለ እምበር ከምዚ ዓቢ ፊልም ሰሪሐ ኣይፈልጥን። ኦኬ፣ ከም ናይ መድረኽ ድራማ ማለት እዩ። ያ፣ ኦ። ምስ ካሜራስ መጀመርታኻ ዶ ንብሎ? ያ፣ ምስ ካሜራ መጀመርታ። ኣብ ሞባይልካ ገለ ማለት እዩ። ያ፣ ካብ ካሜራ ናይ ሞባይል ወጻኢ ንመጀመርታ ግዜ። ኦ፣ ሰሪሐ ካልእ ስራሕ። ፊልም ማለት ድዩ? ኖ፣ ካብ ፊልም ወጻኢ። ብፊልም ወጻኢ። ኦ፣ ኦኬ። ግን ምትሓሓዝ ኣለዎ። ኦ፣ እንታይ? ከም ካሜራማን ኮይነ። ካሜራማን። ስለዚ ንእሽተይ ቅርበት ስለካ ምስቲ ኢንዳስትሪ ናይ ፊልም። ኦ፣ ነንእሽተይ። ኣብ ኤርትራ ከለኻ ምናልባት? ኣብ ኤርትራ ከለኹ ይፈታትን ነይረ። እወ፣ ብዙሕ ኣይኮነን ግን። ኣለኪ ንእሽተይ። ቅድሚ ምሳኻ ምጅማረይስ ምስ ካልእ ጀሚረ ነይረ። ኦኬ፣ ጽቡቕ። ስለዚ ሌላስ ኣለኪ ምስ ካሜራ መጀመርታኺስ ኣይኮነን? እወ። ቅርብ። ቅርብ። እወ። ኦኬ። ተወሳኺ ስራሕ ድዩ ዋላ ቀንዲ ስራሕኪ ኢኺ ትወስድዮ ነዚ ናይ ኣርት? ከም ትርፊ ግዜኺ ድዩ ወይስ ሙሉእ ግዜ ሂበ ክሰርሖ እየ ዝደሊ ዲኺ ትብሊ? ኣነ እኮ ሞር ግዜ ሂበ ዝሰርሖ ዘለኹ እዩ። ኣይ ሆፕ ንቐጻልነት ከኣ ከም ዘለኹ ክቐጽል ማለት እዩ። ግዜ መስዋእቲ ዝገብረሉ እዩ። ኦኬ። ከመይ ክትርእዮ? ከም ስራሕ ወይ ከም ፓሽን፣ ከም ምንጪ ኣታዊኺ ድዩ ወይስ እዚስ ናተይ ናይ ውሽጠይ ፍቕሪ ዝህቦ ገለ ኢልኪ እስከ ኣረድእና። ንዓይ እኮ ምንጪ ኣታዊ ኣይኮነን ዝርደኣኒ። ማለት ስለ ፍቕሪ ዘለኒ እምበር ምንጪ ኣታዊ ስለ ዝኾነ ኣይኮንኩን ዝሰርሖ። ኦኬ። ጀስት ፍቕሪ ስለ ዘለኒ ድሌት ናተይ ደግህደሉ ነገር ኮይኑ ስለ ተሰምዐኒ እየ ዝሰርሖ። ስምዒታተይ ከዓ ምስኡ ይሰማማዕ እዩ። ንክሰርሕስ ይሰማማዕ እዩ። እንታይ እዩ እቲ ዕላማ? ተዋሳኢት ንምዃን ደበገሰክስ እንታይ እዩ እቲ ዕላማ? እንታይ ንበሎ? ድሌት እንድዩ። ሕጂ መወዳእታስ ካብኡ እንታይ ክትረኽቢ ኢኺ ትደሊ? ቀዳማይ ነገር ድሌት ስለ ዘለኒ ድያ እዩ። ካልኣይ ነገር ከዓ ካብኡ ዝረኽበ ነገር እንድሕር ተሃልዩ በቃ ብዝሰራሕኩ ስራሕ ሲ ዕግብቲ ንክኸውን እየ ዝሰርሕ። ሶ እቲ ናትካ ዕላማስ ዕግበት እዩ በቃ። ዕግበት። ንክትዓግቢ ኢኺ ትሰርሒ። ቅድሚ ሕጂ እሰርሕ ነይረ። መጀመርያ ሳዕሳዒ እየ ነይረ። ኦኬ። ዋላ ጉዳያት እየ ነይረ። ጉጅለታት ገለ እሰርሕ ነይረ። ኣብ ስደት ምስ ወጻኹ ኸዓ ኣብ ግብጺ ከለኹ ገለ ሰሪሐ ነይረ። ኣብ ኣዲስ ኣበባ ኸዓ ክልተ ሰለስተ ዝኾነ ሰሪሐ ነይረ። ኦኬ። ስለዚ መጀመርታኻስ ኣይኮነን፣ ምስ ካሜራስ ጽቡቕ ርክብ ኣለካ? ደሓን እዩ፣ ብዙሕ ኣይኮነን እምበር። ኣለካ። ደሓን እዩ። ትሕትና ድዩ? ኣይ፣ ትሕትና ኣይኮነን። ምስ ካሜራ እንድሕር ተራኺብካ ትፈልጥ ኮንካስ፣ which is ሓድሽ ኣይኮንካን። ኖ፣ ኖ፣ ቅድሚ ሕጂ ሰሪሐ ኣይፈልጥን እየ። ሕጂ ንመጀመርታ እዩ። ካሜራ መጀመርታኺ እዩ? እወ፣ መጀመርታ እዩ። ኦኬ። እሞ ከመይ ተዳሊኺ ኣለኺ? ብጣዕሚ ጽቡቕ። ሓድሽ ኮንካ ፊልም ክትሰርሕ ገለ ምናልባት ክብድ ይብል እዩ እሞ እንታይ ምድላዋት ኢኺ ጌርኪ ዘለኺ? ወይስ እቲ ደይጀመርኪ ኢኺ ነርኪ እምበር ኣፍልጦ ኣለኪ? ተማሂርኪ ትፈልጢ ወይ ገለ ሳምቲንግ? እወ፣ ከምዚ ቅድሚ ሕጂ ሰሪሐ ወይ ወላ እውን ሪኤ ገለ ደይኮነስ፣ ግን ከምዚ ኣድህቦ ዘለዎ ነገር ምሽ ኣሎ። ይከታተል እየ፣ እንታይ እንታይ ኣሎ። ሕጂ ፊልም ትሰርሕ ነርካ ዲኻ ገለ ክብለካ ኣይክእልን እየ። ሰሪሕና ኢና ኦልረዲ ፈልጠካ እየ ገለ። ብትኽክል ብዛዕባ ሳሚ ጥራይ ከመይ ተረዲእካ ኣሎ እቲ ካራክተር? ብዛዕባ እዛ ስክሪፕት ንዛረብ። ሓፈሻዊ ዛረብ ተኾይነ ሕጂ ብዛዕባ ሳሚ መዓት ነገራት እዩ ዘሎ። ገለ ካብኡ ግን ኣብ ዘመሳስል ድዩ ኣብቲ ዝዋስኦ ድዩ ሕጂ ኣብ ዘመሳስል ብዙሕ ነገር ርእየሉ ማለት እዩ። ኣብ ገለ ባህርታት ተመሳሳሊ ነገር ኣለና። ሕጂ ይመስል እዩ ደኣ እምበር ክውን እዩ ማለት ኣይኮነን። ንኽላበሶ ከዓ ብዝያዳ ሓጊዝኒ ማለት እዩ። ኣበይ ኢኹም ትመሳሰሉ ሕጂ? ኦኬ፣ ሓደ ኣብቲ ምስ ሰብ ዘለዎ ኣቀራርባ ማራ ገለ ይቐለሉ እዩ። ኣነ እውን ኣብቲ ሪያሊቲስ ከምኡ ደሓን እዩ፣ ምስ ሰብሲ ፅቡቕ ምርኻብ ኣለኒ። ኦኬ። ዘየመሳስለኩም ከ? ዘየመሳስለኩም ባህሪ ከ? ዘየመሳስለና ባህሪ መዓት ነገራት ኣሎ። ምስ ሰብ ተፀጊዑ ዝነብር እቲ ካራክተር። ካልኣይ እቲ ሰብ ክገፍዖ እንከሎ ይቕበሎ እዩ። ኣብ ስቕታ እዩ መብዛሕትኡ ግዜ ዘሕልፎ። ኣብዚ ሕጂ ዘየመሳስል እዩ። ኣነ ሕጂ ተፈጥሮይ ኣብቲ ቀጥታ እየ ዘመሓላልፍ ደኣ እምበር ከምቲ እሱ ዝገብሮ ዓቂቡ ገለስ ኣይኮነን። ኣብዚታት ሕጂ ይፈላለየኒ ንዓይ ማለት እዩ። ኦኬ፣ ከም ዳንኤል፣ ዳንኤል እዩ ሽሙ። ከምዚ ዕብይ ዝበለ ኮይኑ ሃፍታም እዩ። ካብ ደገ ዝመፀ፣ ምስ ዝመፀሉ ምኽንያት ናብዛ ዓዲ ከዓ ንኽሕፀ። ከምዚ ምስኡ እኮ ሓቂ ዘረባ ተመሳሳሊ ጠባይ የብልና። ኣነ ከም ምሻለ ወላ ኣብ ሰብ ደለኒ ኣቀራርባ ዕቡይ ገለ ኣይኮንኩን። ሓንሳብ ተቐሪበ ማራ እየ ክሎዝ ምስ ሰብ። እቲ ካራክተር ዕቡይ ድዩ ተረዲእካ ዘሎ? እዎ፣ ምሻሉ ከምዚ ትዕቢት ዘለዎ። ከምዚ ንዝኾነ ነገር ንሱ ንዝደለዮ ሲ ከምዚ ምሻሎ ትሕት ኢልካ ንስኻ ንዝደለኻዮስ ትሕት ኢልካ ትረኽቦ ነገራት ከምኡ ገይሩ ይሓስቦን እዩ። ምሻሎ ከምዚ ኩሉ ነገር ሲ ድረኽቦ ብከምዚ ብጎነፅ ዝረኽቦ ኮይኑ እዩ ዝስምዖ። ሕጂ ምስቲ እሱ ዝኸዶ መንገዲ ትሰማማዕ ዲኻ? በቲ ስክሪፕት ማለት እየ። በቲ ኣብ ስክሪፕት ዘሎስ እቲ እሱ ዝኽተሎ ዘሎ መስርሕ ኣብ ህይወት ዘለዎ ኣረኣእያስ ትሰማማዕ ዶ ንስኻ? ኖ፣ ኣይሰማማዓሉን። ኦኬ፣ እንታይ እቲ ደየሰማማዓካ? ከምዚ ምሻሎ ንዓኻ ወላ ንህይወትካ ትመርፃ ጓል ከምዚ ክኾነልካ ክእል እንዲ ወላ ብሰብ ዝመፀ ሞር ግን ንስኻ ዲፕሊ ኣቲኻ ዝተላለኻያ ዝፈለጥካያ ከምዚ ወላ ክትምርዖ ኢልካ ድሕሪ ወሲንካስ ብዙሓት ደይኮንካ ትጥምት ዘለካስ ባዕሉ እቲ መገዲ እውን ክመርሓካ እዩ። መጀመርታ እታ ዛንታን ኣዶናይን ከመይ ረኺብካዮም ንእሽተይ ኣለና? በታ ዛንታ ክጅምር ተኮይነ እታ ዛንታ ጽቡቕ ነገር ኣለዋ። እቲ ፍሎው ናይቲ ድርሰት ኣሎ ሓደ እቶም ካራክተር ኣብኡ ዘለዉ ማለት ሲ ካብተን ዓቕምና ንፈልጠን ማለት እዩ። ብዙሕ ኣይፈልጥን እየ ግን ንእሽተይ ዓቕምና ንፈልጣ። እቲ ካራክተር ናይቲ ፍሎው ናይቶም ነፍሲ ወከፍ ካራክተር ዘሎ ቃላት ዝዛረብዎ ፕላስ ቃላት ከዓ ብዙሕ ሓድሽ ቃላት ከዓ ፈሊጠ። ትግርኛ ብዙሕ ቃላት ኣሎ እዩ ዝበሃል ናይ ብሓቂ ኣብዚ ይሪኦ ማለት እዩ። ከም ኣዶናይ ክሪኦ ተኮይነ ኣዶናይ ሓደ ሓደ ባህርያት ዝረአ እዩ። ወዲ ሃፍታማት እዩ። ብዙሕ ሽግር ኣይፈተነን። ዝደልዮ ነገር ይረክብ እዩ። ወላ ይርከብ ሲ ዝረክብ ኮይኑ ይስምዖ። እኹል ገንዘብ ኣለዎ። ፕላስ ናይ ስድርኡ ሕንቃቐ ቱ ማች ካብ ሕንቃቐ ንላዕሊ ናብ ካልእ ባህርያት ከም ዝቕይር ዝገበሮ ማለት እዩ። ስለዚ ዝመስል ካራክተር እንታይ ዓይነት ባህርያት ማለት እዩ? ካልእ ባህርያት ትብል ከለኻስ እንታይ? ብሰልዲ ቀዳማይ ሰልዲ እዩ። ኦፍኮርስ ሰልዲ የድልየካ እዩ ግን ባዕልኻ ከየምፃእካዮ ወይ ቁሩብ ከይሰራሕካ ናይ ሰልዲ ሚኒንግ ዘይተረዳእካ ተኮይኑ እንታይ ይበሃል ገብረካ እዩ ናብ ካልእ ኣንፈት የስግረካ እዩ። ካብኡ ዘሊኻ ናብ ትዕቢት ፒር ትዕቢት ማለት እዩ። ንሱ ዝብል ከምዚ ልዙብ ገለ ግን ብኣዘር ወይ ስትሪኦ ከላ ሓቀኛስ እንታይ ይበሃል እዩ። ትዕቢት ኣለዎ ኣብ ሰብ ዘለዎ ኣረዳድኣ ኣብ ንዕቀት ዘለዎ ናይ ኣዋልድ ከዓ ብፍላይ ወላ ትሕዝ ዝበለ ሰብ መነባብሮ ትሕዝ ዝበለ ሰብ ተኮይኑ ከዓ ብጣዕሚ ዝንዕቆ ማለት እዩ። ሄርሞን ከምዚ ሓንቲ ገፀ ባህሪ ኣይኮነን ዘለዋ፣ ብዙሕ ገፀ ባህሪ እዩ ዘለዋ። በጥራም ነገር እያ። ከምዚ ውሽጣ ግን ወላ ሓንቲ የብላን። ሕጂ ቲንክ እቶም ካራክተር ኩላቶም ድዮም በጥራማት? ከምኡ ድዮም ተፃሒፎም ዘለዉ? ሄርሞን በጥራም ዲና ክንብላ? ክብለካስ ከምዚ ጠባያስ ኣይርድኣካን እዩ። ብዙሕ ገፀ ባህሪ እዩ ዘለዋ። እንታይ ኮይና ከምኡ ብዙሕ ገፀ ባህሪ ተርኢ? ብዙሕ ገፀ ባህሪ ደኣ ከምዚ ሰብ ብዛዕባኣ ጥራይ ክኸውን ስለ ትደሊ። ብዛዕባ ጥራይ ክዛረብ። እዎ። ሰብሲ በቃ ኣብ ዝኾነ ብዝሓለፈቶ ቦታስ ብዛዕባኣ ጥራይ ክዝረብ ስለ ትደሊ ከምዚ ዝተፈላለየ ባህሪ ከ ኣለዋ። ነብሰ ምትሓት ኣለዋ ዶ ንበላ? እዎ። ከምኡ ተረዲኣትኪ ከምቲ ኣነ ዓይ ተረዲኣትኒ ዘላ? ነብሰ ምትሓት? ማለትሲ ካብ ነብሰ ምትሓት ዶ ይብገስ ይኸውን እቲ ዕግርግር ትገብሮ ወይ እቲ ከባቢኣ ዘሎ ብዛዕባኣ ጥራይ ክዛረብ፣ ከምዚ ናይ ኣቴንሽን ሕማም ዘለዋስ ካብ ነብሰ ምትሓት ይብገስ ይኸውን ዶ? ንዓይስ ከምኡ ተረዲኣትኒ ነይራ። ምናልባት ንዓኺ ዘይተረዳእትኪ እንድሕር ኮይና ግን ከምኡ ኣየቐመጥክዎን ከይከውን ኣብቲ ስክሪፕት። እወ፣ ንዓይ ከምኡ ተረዲኣትኒ። ከምኡ ተረዲኣትኪ። እወ፣ ምኽንያቱ ከምዚ እቲ ናታ ጠባይሲ ሰብ ብዛዕባኣ ክዛረብ ጥራይ እያ ትደሊ። እንደገና ከዓ ከምዚ እቲ ልዕላ ሰብ ትሕቲኣ ኮይኑ እዩ ዝስምዓ። ጽቡቕ፣ ጽቡቕ። ከመይ እዩ ቅርበትክን ኣብ ባህርያት ማለት እየ፣ ኣብቲ ናይ ብሓቂ ህይወት ናትክን ኣብታ ፊልም ዘላ ሄርሞንንሲ ማዕረ ክንደይ ትቀራረባ? ባህርኺ ማለት እየ፣ ከምኣ ዲኺ ወይ ኣንጻር ዲኽን? ብዘይ ምሕሳው። ኣብ ገለ ገለ። ኣብ ምንታይ ንኣብነት? ኣብ ከምዚ ባህርያታስ ምሳይ ቁርብተይ ትሰማምዓ ወይ ኣነ እውን ምስቲ ናታ ይሰማምዕ ትብልዮ? ከምዚ ትዕቢት ኣለዋ። ትዕቢት ኣለኪ ንዓኺ? ኣለኪ ወይ ትዕቢት እኳ ኣለኒ ዘይኮነሲ፣ ግን ከምዚ ብደገይሲ ከምኡ ዓይነት ባህሪ እዩ ዘለኒ። ኦኬ። ነቲ ሰብ ክርእየኪ ከሎስ ናይ ሰብ ክርእየኒ ከሎሲ፣ እወ፣ ናይ ከምኡ ምስሊ ኣለኒ። ኦኬ፣ ጽቡቕ። እሞ ንክትመስልያስ ብዙሕ ክትሽገርኒ ማለት እዩ። እወ፣ ኣይሽገርን እየ፣ ምሽጋር። ኦኬ፣ ኦኬ። እታ ስቶሪ ጽብቕቲ እያ፣ ገለ ዓይነት እያ። ብፍላይ ከዓ ማሕበራዊ እዚ ሕጂ ዘለናዮ ኩነታት ስለ ትገልጽ ማለት እዩ። እታ ካራክተር ከመይ ትቐርብ ናባይ? ምሳይ ምስቲ ስልናታ ማለት ምሳኺ፣ እዋ። ናባኺ፣ ምስቲ ሓቀኛ ባህርያትኪ ማለት እየ። ኣይራኸባን እየን ፈጺመ። በበይንኽን ኢኽን። ፈጺመ። ከመይ እያ እታ ካራክተር? ስለምንታይ ደይ ትራኸብ? እንታይ ስለ ዝኾነት? ከመይ ስለ ዝኾንኪ ንስኺ፣ ከመይ ስለ ዝኾነት ንሳ? እታ ሚካል ምሽክን ገለ እያ። ኦኬ። ምሽክን እያ፣ ሰብ ከተሐጉስ ትጽዕር። ከምዚ መብዛሕትኡ ግዜ ብውሳነታታ ደይ ትኸይድ ገለ ዓይነት ሰብ እያ ምሽዶ እታ ሚካል? ብናይ መን ውሳነ ትኸይድ? ስድራ ኣለዉ ብዓቢኡ። ስድራ ከምዚ ግበር ኢሎማስ ሕራይ ትብል ዓይነት ሰብ እያ። ምስ ክስቶ ተመርዓው፣ ምስ ክስቶ ከምዚ ግበር ሕራይ። ሓደ ናይ መሓዙታ ጽልዋ እንታይ ይብላ ንኾነ ናይ ሄርሞን ሓሳብ ክትሰምዕ ትደሊ ናይ ገለ ምሽዶ? ትጽሎ እያ ኤኒወይስ በቲ ናታ ከባቢኣ ደሎ። ነቲ ናታ ኦፒኒየንስ መብዛሕትኡ ሻዕ ኣይትሰምዖን እያ፣ ኣይትገብሮን እያ። ንዓ ናታ ኣንጻር እዩ። ንስኺ ኸኣ ኣይትራኸባን ኢኽን። ሕራይ፣ እሞ ከመይ ደኣ ክትቃለስያ ኢኺ እሞ ናብቲ ናታ ክትቀርቢ? ናባኺ ዘቕረበት ተደይ ኮይናስ ብኸመይ ኢኺ ክትለብስያ ክትጽዕሪ? ክስታይ እኮ እየ። ትሪኦ ምሽ ኣሎ ኣብ ሰብ ሓንሳብ ሓንሳብ። ንዓይ ሕጂ ብቐረባ ምሳይ ዝዓበየት ሓፍተይ፣ መርካ ሓፍተይሲ ከምኡ ዓይነት ሰብ እያ። መራ ምሽክን። ደቂሳ ከላ፣ ደቂስካ ኩላትካ ደቂሳ ከላስ መርካ ሓፍተይ ማይ ባቐብልን ተልካ። ተዕገርግር እኮ እያ። ኣቦ፣ መዓስ እዩ ገለ፣ ግን ትገብራ እያ ከይዳ ተምጽኣ እያ፣ ተረዲእካ። እቲ ኩሉ ሻዕ ተተሓሳስበን ምስ ወጻኹ፣ ብፍላይ ኣብ ስደትሲ ሰብ ክጸቕጠካ እዩ ዝፍትን። ምሽክን ተኾንካ ገለ። ሕጂ ኩሉ ሻዕ እየ ተተሓሳስበን፣ መርካ ሓፍተይ ተወጺኣስ ከመይ ትኸውን ገለ ኢለስ ተሕስበኒ ነይረ እና እዚኣ ሚካል ምስ ረኣኽዋ ኸዓ ምሽክን ምስ ኮነት ገለስ እዛ መጺኣትለይ፣ መርካ ሓፍተይ መጺኣትለይ። ኦኬ። ኣብ ቀረባኽስ ኣላ ማለት እዩ። ፍትሓዊት ከም ሰብ ጥዕምቲ እያ። እቲ ናታ ካራክተር ትሕቲ፣ ናይ ስራሕ ሰብ፣ ኣብ ህይወታ ቁሩብ ዘሸግር ነገር ዘለዋ ከምኡ ዓይነት እያ። ኦኬ። እንታይ ማለት ምሳኺ ርክብ ስለ ዘለዋ ዲኺ ወይስ ጻዕሪ ጌርኪ ዲኺ ንዓ ትመስሊ ዘለኺ? ሕጂ ብፍላይ ኣብዚ ግዜ እዚ ነቲ ካራክተር ክትመስል ክትከውን ገለ ሓሊፉስ በቃ እስኻስ እቲ ካራክተር ክትከውን ኣለካ ሰብ ክኣምነካ ተኮይኑ። ኩሉ ሰብሲ ክዋሳእ ክእል ከም ዝኾነ ተረዲእዎ ኣሎ፣ ኣብ ስክሪን መጽእ ኣሎ። እስኻ ኣብ ስክሪን ምምጻእካስ ንዑ ብርቂ ነገርስ ኣይኮነን። ብገለ ነገር ክትምስጦ ኣለካ። ከመይ ጌርኪ ኢኺ ናብኣ ምቅርራብ ፈጢርኪ ዘለኺ? ምስ ፍትሓዊት ኣብ ጠባይ እኮ ኣይንራኸብ ኢና። ኣነ ውዕይ ኢለ እየ። ንሳ ደሓን እያ፣ ትሕት ኢለ እያ። ኣብ ስራሕ፣ ናይ ስራሕ ሰብ እያ። ኣነ ከዓ ክሰርሕ ዝደሊ፣ ኢቭን ዝሰርሕ ዘለኹ ሰብ እየ። ኣብ ከምኡ ክንራኸብ ንኽእል ኢና። ኣብ ካልእ ግን ዘራኽብ የብልና። ሕጂ ከምጽኣስ ብዙሕ ግዜ ሓይላትኒ። እንታይ ጌርኪ? ንዓኣ ትመስል ጓል ዲኺ ርኢኺ ወይ ዘኪርኪ? እስከ እመንና እስኪ ከመይ ጌርኪ? ዘኪረ ዘይኮንኩስ ፊልም ይከታተል እየ። ሕጂ ከማን እንዳዝሓልኩ መጺአ፣ ከምዚ ግዜ ስለ ምኻድ ዳብየኒ እምበር፣ ፊልም ስለ ዝከታተል ካብቲ ዝሪኦ ናይ ካራክተራስ፣ ካብቲ ካራክተር ሽዑ ትምሃር ኢኻ። ካብተን ናይ ከምኡ ዓይነት ጠባይ ሒዘን ድዋስኣ እየ ድምሃር። ብሩኽ፣ ንዓይ ክቕርብ ብርትዓኒ እንድዩ። ሓንሳብ መዕገርገሪ ኮይኑ ስምዓኒ። ኣብ ፅሬት ዝግደሶ ነገራት ገለ ምሻሎ ማራ እዩ። ሲሪየስ ምዃኑ ማራሲ ይኸብደካ እዩ ኣብ ነገራቱ። ሓንሳብ ከምዚ ኮሜድያን ኮይኑ ስምዓኒ። ከምዚ እቲ ባህርያቱ ከማን መዓስ ይኸብደካ እዩ። ከም ዝተቐያየር ክሳብ ዝኾነ ምቅላሱ ጥራይ። ንዓይሲ ከም ባህረይ ስለ ዘይኮነ ዝብርትዓኒ ማለት እዩ። ባህርኻ ኣይኮነን። ብጣዕሚ እዩ ዝብርትዓኒ። ዋላ ሓንቲ ምስኡ ከራኽበኩም ዝኽእል ባህርስ የለን ማለት እዩ። የለን። ሕጂ ንኣብነት ሶቕርኻ ገለ መለ ገለ ኣነ ዋላ ርኢ ከብለካ ከለኹ ባራ ዝተረሓሓቕኩም ትመስሉ ክልቲኦም። ብጣዕሚ ብጣዕሚ። ብኸመይ ዳልና ክንገብር፣ ከመይ ጌርካ ክትመስሎ ክትፍትን? እዋእ፣ ኣብ ሞር ትሬን እናገበርካ ነቲ ጠባይካ ብልክዕ ብምርዳእ ማለት እዩ። ኦኬ። ንዑ ተረዲየ ክላበሱ ፍትን ማለት እዩ። ከተምፅኦስ ኮንፊደንስ ኣለካ ዶ? 120 ዶ ክብለካ? ርግፀኛ ኢኻ? ርግፀኛ እየ። ምሳይ ትመሳሰል ኮ ደይኮነስ እዛ ሄለን ኮይነ ዝሰርሓ ዘለኹስ ደስ ትብለኒ እያ። ካብ መጀመርታስ ንዓ ተቐቢልኪ? እወ፣ ወላ እውን ምስ ኣንበብክዋ ገለስ ኣሎ እንዲ ገለገለ ከምዚ ትወፅእ እያ። ግን ኣሎ ከዓ ደስ ዝብለኒ ነገራት ከዓ ኣሎ ናታ። ሕጂ ኣበይ ክትሰማምዐላ፣ ኣበይ ከ ደይትሰማምዐላ ብጭቡጥ? ነገራት ናይ ምንፃግ ባህሪ ኣለዋ። ተቐዳዲማስ ኣይትቕበልን እያ ዝኾነ ነገር። እወ። ሕጂ እሱ ጥራሕ ደይኮነስ ኣሎ ከዓ ከምዚ ትርር ድበለት ክስታይ ኮይና ክትዛረብ ከላ ከዓ ደስ ዝብለኒ። ኦኬ፣ ፅቡቅ። ሕጅስ ምስ ባህርያትክስ ናይ ክንደይ ፐርሰንት ርክብ ኣለዋ ንበላ? ምሳ ክትመሳሰል ኣብ ባህርያትኪ፣ ኣብቲ ልክዕ ሓቀኛ ባህርያትኪ ማለት እዩ። ኣብቲ ልክዕ ባህርያት ናተይ እኮ ዳርጋ ኣይትመሳሰልን እንድያ፣ ግን ኣለዋ ቁርብትለይ ዝቕበሎ ነገራት ስለ ዘሎ ማለት እዩ። ሕጂ ባህርያት ኣይትመሳሰላን እየን፣ ግን ኣብቲ ናታ ፕሪንሲፕል ትሰማምዒ ኢኺ መብዛሕትኡ። እዋ፣ ብፍላይ ሓደ ሓደ ብሰንኪ ስክፍታታት ደይ ምዝራብ ነገራት ንሳ ከይተሰከፈት ክትዛረቦም ገለ ከላ ደስ ዝብለኒ። ንስኺ ስለ ደይትገብርዮም? ደይገብሮም ኮይነ ደይኮነስ ግን ኣሎ ኣብ ገለገለ ነገራት ተሰኪፍካ ስቕ ትብለሉ ነገራት ገለ ኣሎ ምሽ? ኣብ ገለ ከዓ ትዛረብ ኢኻ። ሕጂ ቶታል ስክፍታ ገለ ምታት ደለዋ ኣይኮነትን። ብተወሳኺ ነታ ስክሪፕት ምስ ኣንበብካያ ንስኻ ኸ ናይ መን ካራክተር እዩ መሲጥካ ነይሩ ወይ ነየናይ ኢኻ ክትሕዞ ደሊኻ ነይርካ ብናትካ ርድኢት? ሕጂ ብዛ ስራሕ እዚኣ ሲ ቅድሚ ምስራሓ ካልኦት ካስት ከም ዝነበሩ ንሕና ከዓ ከም ፕሮዳክሽን ድሒርና ከም ዝመፀና እዩ። ሕጂ ጌና ከይ ኣተኹ ከለኹ ናብዛ ካራክተር ሲ ከም ፕሮዳክሽን ማናጀር ኣንቢብናያ ነርና። ምስ ካልኣይ ፋኒ ከዓ ተዘራሪብና ኣላ ማለት እዩ። እዚ ካራክተር ሲ ኣብ ብዙሕ ነገራት ከምዚ ይርእየሉ ኣለኹ። ተሓስኮስ ከመይ እሞ እዚ ካራክተር እዚ ተታሒዙ ኣሎ ይብለኒ። ሽዑ ዋላ ሓንቲ ይገበርኩን ማለት እዩ። ኣብቲ ናይ ሙቪ ታእሽሙ ስለ ዘየለኹ ከዓ ብዙሕ ንክመፅእ ወላስ ርእዩ ሰብ ዝፅዋዓካ ደኣ እምበር ቀጥታ ስኢሉስ ኣይፅዋዓካን። መቸም ኢላ ኢላ ንዓኻ ዝበልካያ ኣይተርፍን ስለ ዝኾነት ትኺላታ ካራክተር ናባይ መፅያ ትሒዝዋ ዝነበረ ኣጋጣሚ ኣይተሰማምዐን ገዲፍዋ ማለት እዩ። ድሓር ሽዑ ነዛ ስራሕ ኣነ ተሳቲፈ እያ። ኣነ ከምዚ ኣብ ፍቕሪ ወይ ከምዚ ምሻሎ ከምዚ ትሑት ሰብ ኮይኑ ገለ ምውሳእ እየ ዝፈቱ። ሞር ከምዚ ኣብ ጨካን ገለስ ተመሳሳልኻስ ናይ ዳኒያ ቁሩብ ኣብታ ፅሕፍትስ ናይ ዳኒያ ቁሩብ ንዓይ ትመሳሰል ማለት እዩ። ደስ ድበለትኒ ማለት እዩ ካብ ናይ ካልእ ካራክተር። ተሓጒስካስ ተቐቢልካያ ማለት እዩ። ናይ ዳኒ ዶ? ካልእ ሰብ ከ ባዕ መበልካዮ? ኣየናይ ካራክተር ሞር ምኾንኩ ነይረ? መወሰድክዎ ትብላ እምበር? ቁሩብ ናይ ሮቤል። ሮቤል ካራክተር። ኦኬ፣ ሮቤል እውን ኣብ ጥቓኻ እዩ ዝዋሳእ ዘሎ። እዎ፣ ከም ዓርከይ። እሱስ ምሳኻ ምትእስሳር እዎ፣ ናይ ሮቤል ቁሩብ ክስታይ ምገበርኳ ነይረ ማለት። ምትእስሳር ኣለዎ። እዚኣ መሽም ሄለን። ሄለን ትብል ካራክተር። ሄለን። ስቲል ኣብ ልብኺ ኣለኻ ዋላ ከምኡ ትሓስቢ? ኣላ መስለኒ። ኣላ መስለኒ። ሄለንስ መምፃእኽዋ ኢልኪ ትኣምኒ ዶ? ኣነስ መምፃእኽዋ ኢለ። ውዒት እያ ክብለካስ ኢዳ ዛረብ፣ ዓይና ዛረብ፣ ርእሳ ዛረብ ገለ ናተይ ከዓ ሱቕ ኣይብልኒ እቲ ነብሰይ ገለ። ኖ ኖ፣ ናይ ሄርሞን ይደልየ ነይረ። ናይ ሄርሞን ከዓኒ እዎ። ኖ ኖ፣ መጀመርታ ከምዚ ነታ ናይ ሚካል ቁሩብ ይጥምታ ነይረ። ተደናዲንኪ ነይርኪ። እወ፣ እጎቦ ነይረ። ድሓር ግን እታ ናይ ሄርሞን ፅቡቅ ጌርካ ምስ ተረዳእካና ወይ ምስ ኣንበብክዋ ከዓኒ ሞር ንዓ ፈትያ። እታ ናይ ሄርሞን ካራክተር ሲ ኣይፅላእን እየ ወይ እቲኣ ብኻ ሒዘ ዝብለላ ዝጠዓሰላ ኣብነትስ የብለይን። ንሳ እየ ብጣዕሚ ዝፈትዋ። ፈለማ ዋላ ዝክሮ ተኮይንካ ንዓኻ ዋላ ከምኡ ኢለካ ነይረ። ሚካል። ሚካል። ስለምንታይ ሚካል ደልያ? ሚካል እንደ ፅቡቅ ገይረ ኣንቢበያ። ጥዕምቲ እያ እታ ካራክተር ኣሎ። ፅላእስ ኣይኮነት። ስለምንታይ እንታይ ኢኻ ትሰማምዓ ኮንክ ምስኣ? ትሕት እያ። እንደን ከምዚ ንትፈልጦ ነገር ዋላሲ ከምዚ ትፈልጦ እያ ትኸይድ። እንዳፈለጠትስ ትፅቀጥ እያ። ሕጂ ከምኡ ዓይነት ባህሪ ምስጠክ እዩ። እወ ይምስጠን ዶ ይኮነ ድምስጠኒ ካራክተር ንዓይ ከምዚ ናይ ባእሲ ዘለዎ ገለ ሓያል ካራክተር እዩ። ሓያል ካራክተር ድፅቀጥ ሲ ትፈትውኒ? ፅቀጥ ኣይፈቱን ዋላ። ከም ካስት ግን ምሳስ መምፃኽያስ ነርክና ማለት እዩ። ሰደሊኹ ነርክ። ዝኾነ ዓይነት ካስት ከምፅእ ክእል ሞር ድፈተኽዋ ካብቲ ዘንበብኳ ከዓ ንሳ ነይሩ። ዝዋ ዘሎስ ናይ ኣዶናይ። ኣዶናይ ዘላ ካራክተር መምፃኽዋ ኢለ ሓሲበ መጀመርያ ምስ ረኣኽዋ እቲ ዝገብሮ ኣክት ገለ መለ ሃነ እውን ብጣዕሚ ንፉዕ ካስት እዩ ግን በቃ ወላ ሪኡ ምስ ኣበልኮስ ዋይ እዚ ናተይ ቤላ ምኾነ ነይሩ። ስቲል ተኣስረላ ኣለኻ? ከምኡ ብል ነይረ። እዚ ካራክተር ፈልማይ ተዋሳኢ ኢኻ ስኻ ሕጂ መጀመርታ ኢኻ ክትጅምር ኣብዚኣ ፊልም ትብላ ኣለኻ። ከመይ ቻለንጅ ክገብረኒ ኢልካ ትሓስብ ወይ ንክትላወሶስ እንታይ ዓይነት ሜላታት ክትጥቀም ኢኻ? ዋላ ብዙሕ ግዜ ኣይትርከብሲ በቲ ዝሃብናካ ሓፂር ግዜ ግን እንታይ ኢኻ ክትጥቀም? ከምዚ ምሻሎ መጀመርታ ንምርዳእ እዩ። ተንቢብካስ ደጊምካ ደጋጊምካ ተንቢብካ ትርዳእ ምሽ እቲ ኮንሰፕት ኢኻ ትርድኦ ምሽ ምዳድ ዘይኮነሲ ትርድኦ እቲ ኮንሰፕት። ንሱ እቲ ኮንሰፕት ተረዲእካ ሽዑ ወላ እቲ ክትብሎ ዝደለኻሲ ካብቲ ኮንሰፕት ክትዛረቦ ትኽእል ኢኻ። ማለት ኮንሰፕት ተሒዝካ ዝኾነ ነገር ንክትዛረቦ ወይ ንክትዋስአሉ ወላ ሓንቲ ደሸግረካ ኣይኮነን። ኖ ቶታል ዲፈረንት ኢና። ኣነ ሕውስ ዝበልኩ እየ ይዛረብ ፃወት ሰሓቅ እየ። ዕቡይ ኣይኮንኩን ደሓን እየ እብል ኣነ ማለት ምስ ሶሻል ኣብ ምስ ሰብ ዘሎ ምቅርራብ ፅቡቅ እየ ዝብል ኣነ። ፕላስ እቲ ንሱ ኣንፃር እዩ ቶታል ኣንፃር እዩ። ትዕቢት ኣለዎ ኣብ ዝደልዮ ዝደልዮ ዝረክብ ሰብ እዩ። ስደት ንዑ እንታይ ይበሃል እዩ ኣይርድኦን እዩ ስደት እንታይ ስደት ኣይፈልጦን እዩ። ምክንያቱ ዝደልዮ ነገር ይረክብ እዩ ኣብ ዝደልዮ ግዜ ማለት እዩ። ስለዚ ምቅርራብና ዋላ ሓንቲ ማስ ቅርብ ትበሃል የብልናን ማለት እዩ። ስለዚ ካባኻ ድረሓቐ ተኮይኑስ ከመይ ጌርካ ኢኻ ናብኡ ክትቀርብ ትፅዕር ዘለኻ? እንታይ ትገብር ኣለኻ? እታ ቀዳመይቲ እታ ድሌት እያ። ድሕሪ ድሌት ከዓ ምልምማድ እዩ ማለት እዩ። ፕላስ ኣብዚኣ ከድንቆ ደሊ ከም ደራሲን ዳይሬክተር ኮንካ ያዕቆብ ዝተገብረና ኣናስ ተኣሊና ዘለኻ ብዙሕ ነገር ንዓይስ ምሂርካ ኣላ። ወላ ኣብ መፃኢ ሂወተይ ከምዚ ዕድል ክንረክብ ከለና እና ነዚ ካራክተር ንክላወሶስ ዓብዪ ብዙሕ ነገር እዩ ኩሎም ማለት እዩ። ዋላ መሳርሕተይ ከዓ። ከፅንዓ ከለኹ ማለት ድዩ? እዋ። ከፅንዓ ከለኹ ክልተ ግዜ የንብባ እየ። ኦኬ። ብድሕሪኡ ከዓኒ ምስቲ ካልኣይ ካራክተር ክብለካስ ምስቲ ምሳኻ እንድሕር ዝሰርሕ ኣለኹ ኮይነ ምሳኻ ኮይነ ከዓኒ ክልተ ግዜ ይደግማ። ኦኬ። በቃ ኣብ ገዛ ግን ክልተ ሰለስተ ግዜ የንብባ እየ ምንባብ። ኣፅኒዕኺ ዶ ትመፅእ እቲ ዲያሎግ? ተፅንዕ ነይራ ዶ? ንስእል ከለና ከም እቲ ግቡእ እውን ከመይ ክኸውን ዘለዎ? መፂኻ ኮፍ ኢልካ ኣብኡ ክፅናዕ ዶ ይበልፅ ዋላ ኣብ ገዛኻ ኮንካ ፅቡቅ ጌርካ ኣቲኻዮ ክትመፅእ ከለኻ? ኣብ ገዛኻ ኣቲኻዮ ትመፅእ እሞ ማለት ሲ ገዛኻስ ፅቡቅ ጌርካ እንታይ እያ ከመይ እያ ዋላ እታ ሓንቲ ቃልሲ እንታይ እያ ተረዲእካያ ምሽ ትመፅእ ንዓኣ ተረዲእካያ ተመፂኻ ሽዑ ኣብኡ ኣይከብደካን እዩ። ኦኬ። ድሓር መፂኻ ከዓኒ ምስቲ ካልኣይ ካራክተር ምሳኻ ዘሎ ሓንቲ ግዜ ትሓልፋ ማለት እዩ። ድሕሪ እውን ኣብ ስእሊ ትኣቱ። ክትዋሳእ ከለኻ ስምዒት ድበካ ካብዚኦም ናና ካስት? ምሳይ ክዋስኡ ከለዉ ማለት ድዩ? ካብዘን ዝሰራሕካየን ማለት እዩ። ኣብዛ ምሳይ ክሳይ ዝገበሩ ሓደ ናይ ኣዶናይ ኣሎ፣ ሓንቲ ከዓ ናይ ሚካል። ምስ ኣይመን። ምስ መን? ምስ ኣይመን። ምስ ኣይመን ኣብ ስምዒት ትኣቱ እዩ። ፅቡቅ። ኣይመን መን ካራክተር እዩ ዘሎ? ሳሚ። ሳሚ። ዳኒ። ዳኒ። ኣገን። ኣገን። ፅቡቅ ተዋሂድኩም ኣለኹም። ሶ ኣብታ ኬሚስትሪ ንእሽተይ ኣለና። እቲኦም እቲ ዳይሬክተርስ ኣይተጋገየን ትብሉ ዶ ኣብ ምርጫ? ኖ፣ ኖ፣ ኣይተጋገየን። ካራክተርስ? ስፔሻሊ ምስ ኣገን ምስ ዳኒ። ኬሚስትሪኹም ማለት እዩ። እዎ ኬሚስትሪና እንዲዮም ምሽ ሰምሃር ውዒ ትገለ እያ ዘረባ ውዒ ገለ እታ ሚካል ከዓ ዝሕልቲ እያ። ሕጂ ምስ ካልኦት ክትከውን ከላ ሓንሳ ሓንሳ ትርስዓ እያ ንሚካል ተኣቱ እያ ናብ ሰምሃር ዩ። ኣገን ግን ርግእ ዝበለ ገለ ስለ ዝኾነ ዋላ ኣይርብሸካን እዩ እቲ ፖስቸር ናቱ ገለ። ኣነ ዋላ ረጊእ ናብታ ሚካል ስማራ ከም ዳኣቱ። ስለዚ ኣብ ሚካልን ኣብ ዳንን ሲ ኬሚስትሪ ስራሕ ኬሚስትሪ ገለ ዓይነት ፅቡቅ ገለ ዓይነት ኮይኑ። ኦኬ፣ ምስቶም ካልእ ከ? ምስ ካልእ ምስቲ ኣዶናይ ሓርናፅ እዩ ሓርናፅ ኮይና ምስኡ ገለ። ኣየሸግረክን እዩ ናታ። ኣየሸግር። ኣነ እኮ ስቲል ምስ ብዙሓት ኣይተራኸብኩን ኣለኹ እንዲ ስራሕ። ምስ ሮቤል። ኣጁ። ኣጁ። ኣጁ እቲ ገፁ ገለ ኣስታክ ክገብር ገለ ገፀይ ስለ ዝኾነ ገለ ማራ እዩ። ኦኬ። ኣጁ ከም መን ኮይኑ ዝዋሳእ ዘሎ? ከም ሳሚ። ሳሚ። ከምዚ ሓፂር ሓፂር ዘረባ ምስ ሰምሃር ማለት እዩ። ሚካል ኮይና ትዋሳእ ኣላ። ኣብ ናታ ምሳኣ ክንዘራረብ ከለና ደሎ ዝሕል ክትብለኒ እንከላ ኣሎ ምሽቲ ኣነ ክብላ ድብላ ዘረባታት ኣሎ። ክልተ እዮም ዘለዉ ኣብዛ ፊልም ሙሉእ። ኣብ ባህላይ ክልተን ክብል ከለኹ ሲ ዝያዳ ድምስጡኒ ንምባል እየ። ኩሎም ንፉዓት እዮም ከምቲ ዝበልኩም። ግን ኣብ ሚካልን ኣብ ሙኒብን እቶም ካራክተር ከዓ ሙኒብ ከም ብሩኽ ዘሎ እዩ፣ ሚካል ከዓ ከም ሄርሞን ዘላ እያ ማለት። እዚኦም ክልቲኦም ንዓይ ብፍላይ ኣብቲ ውሽጢ ስራሕ ማራ ገለ ዓይነት እዮም ዘስርሑኒ። ምስ ካልኦት ሲልና ኣይተራኸብኩን ዘለኹ፣ ግን ካብኦም ተበጊሰ እየ ዝያዳ ከበርክት ክኢለ ዘለኹ ማለት። እዚኦም የድንቖም ኣብታ ስራሕ። ንኩሎም ከዓ ከም ዘድንቐኩም ይነግረኩም ማለት እዩ። ብጣዕሚ እየ ዘድንቐኩም። ኩሉ ሰብ ከም ዝፈልጦ ናይ ኣርት ሞያ ከም ስራሕ ኣይውሰድን ይኸውን ሜቢ፣ ወይ እቲ ናህና ፊልም ኢንዳስትሪ ከምዚ ድኽም ዝበለ እዩ። ብዙሕ ሲ ባጀት ዘለዎ ወይ ከዓ ቀልጢፍካ ህይወትካ ተቕይረሉ ኣይኮነን ከምቲ ናይ ካልእ ዓለም ማለት እዩ። ሕጂ ብዚ ኣርት ፎር ፓሽን ዲኻ መፂኻ ደላስ ዋላ ኣብ ካምፓላ ኣለኻ ስራሕ የብልካን ከም ካልኣይ ስራሕ ትወስዶ ወይ ምንጪ ኣታዊኻ እዩ? ኣነ ሕጂ ከምዚ ከም ካልኣይ ስራሕ ገለ ኢለ ደይኮንኩ ሞር ኢንተረስት ስለ ዘለኒ ብጣዕሚ ስለ ዝፈትዎ እየ ነቲ ኣርት። ከምዚ ናይ ምውሳእ መደብ ገለ ብጣዕሚ ኢንተረስት ዘለኒ። ክሳብ ሕጂ ዘይመጀመርያ ምኽንያት ከማን ዝኾነ ነገራት ስለ ዘሎ እምበር ማራ ኢንተረስት ዘለኒ። ወይ ከምዚ ንኣታዊታት ገለ ኢለ ደይኮንኩስ ወይ ከምዚ ንካልኣይ ስራሕ ገለ ኢለ ኣይኮንኩን። በቃ ኢንተረስት ስለ ዘለኒ። ኦኬ፣ ፅቡቅ። ሕጂ ከም ናተይ ሓሳብ ፅሒፈ ወዲኤ ስክሪፕት ምስ ሃብኩኻ ንስኻ ኸዓ ከም ተዋሳኣይ ኣክቲንግ ናትካ እዩ። ኣነ ሜቢ ተዋሲአ ደይክእል ክኸውን ይኽእል ወይ እቲ ሲስተም ግን ርዳእኒ ክኸውን። ሕጂ ኦኬ እዚኣስ ከምዚ ገይረስ ከተዓራርያ ይኽእል ኢልካ ኣብ ዲያሎግ ምቅይያራት ክትገብር ትኽእል ኢኻ። ሕጂ ብኸመይ ኢኹም ትወስዱ? ንኣብነት ኩሉ ተዋሳኣይ ሕጂ ዲያሎግ ሲሉ ዝቕይር ኣሎ። በቲ ንዑ ደስ ድብሎ ድብሎ ኣሎ። ገሊኦም ደረስቲ ከዓኒ በዚኣ እትኺድ ድብሉ ኣለዉ። እዚ ዳይሬክተር ከዓ ቶንካ ድሕልወካ ገለ ከ ኣሎ። ሕጂ ነዚ ከመይ ኢኻ ትሪኦ? በታ ዘላታ እዩ ክኸይድ ድደሊ ድዩ እቲ ናትካ ኣረዳድኣስ ዋላ ክቀያይር ይኽእል እዩ ዓቕሚ ኣለኒ ኢልካ ትኣምን ኢኻ? ያ ሕጂ እንታይ ኣሎ በኣ ከምዚ ንስኻ ካብቲ ሓሳባት ጥራሕ ኣይተውፅኣ እምበር ልክዕ እቲ ብኡ ተፃሒፉ ዘሎ ክትብሎ ወላ ከምዚ ነዊሕ ተኮይኑ እቲ ዲያሎግ ሲ ክትብሎ ክስታይ ይኾነካ እዩ። ግን ካብኡ ተዓፃፂፍካ እቲ ሓሳባት ካብኡ ክትወፅእ የብልካ። ግን ንዕኡ ድመስል ተዓፃፂፍካ ክትዛረብ ወይ ክትዋሳእ ግን ከምዚ ኖርማል ኮይኑ ይስምዓኒ። እታ ፊልም ከም ዝረኣኻያ ተኸታታሊት እያ፣ ነዊሕ ክትከይድ እያ። ገለ ገለ እኳ ሓኪያ ሰሚዐልካ ኣለኹ እንደ ምናልባት ግን እቲ ሒዝካዮ ዘለኻ ሊድ ካራክተር እዩ፣ ጥዑይ ካራክተር እዩ ማለት እዩ። ኣብቲ ፊልምስ ብዙሕ ቦታ ዘለዎ ካራክተር እዩ። ልክዕ እዋ። ሕጂ ግዜ ኣለካ ድዩ? እንተዘይብልካ ከመይ ጌርና ኢና ማኔጅ ክንገብሮ? ማለት ከምዛ ዝረኣኻያ ኣብ ሰዓትና ንመፅእ ቅድሚ ስራሕ ንዳሎ ኢና ንለማመድ ኢና። ሕጂ ማለት እቲ ንፊልም ድሉው እየ፣ ግን እቲ ግዜ ዝኾነ ሃንደበት ናይ ፕሮሰስ ጉዳይ ሰሊጡ ልክዕ እዩ። ኣላ ግዜ ቆርባ እናውሐ ኣለኹ እቲ ዕለት ዝወፃሉ፣ ምክንያቱ እዛ ፊልሚ ማራ እያ ትስሕበኒ፣ ኢንተረስት ናተይ ከዓ ስለ ዘለኒ ዘይንጠር ኣይንጠርኒ ሓቂ ተሓይሽ ግን መስዋእቲ ግን መስዋእቲ ገብርን ድሉው እየ። ፅቡቅ። ንስኻ እንድሕር መስዋእቲ ወሲድካልና ንሕና ኸ ሳክሪፋይ ንገብር ኢና ማለት እዩ። ወላ ምፅእ ምሰለትኒ ደዊለልካ፣ ንዓ ቀዳማይ ደዊለልካ። ነጊርካ ንዓይ እኳ መርድኢ ነይሩ ባይ ዘ ወይ። ኣይ ቲንክ ቁርብተይ ናይ ዓቕሚ ፀገም ስለ ዘይብላ ክዳውንቲ ክትገዝእ ኣለዋ ገለ መለ ገለ እታ ካራክተር። ሕጂ ምስቲ ፔመንት ደይብሉ ከዓ እቲ ስራሕ ከምዚ ትፈልጥ ውሑድ እዩ ገለ። እንታይ መስዋእቲ ጌርኪ? ክዳውንቲ ክትገዝእ ድዩ ወይ ገለ ድዩ እስከ ዕልለና። ወይስ ክትገብርላ ዲኺ ከ ሞር ካብቲ ወሲድክዮ ዘለኺ ሪስፖንሲቢሊቲ? ምክንያቱ እዚ ካራክተር እዚ ኢልካ ክትወስዶ ከለኻስ ናብኡ ክትቀርብ ኣለካ እዩ። ሕጂ ክዳውንቲ ከዓ ባዕልኺ ኢኺ ገዚእኽዮ ወይ ክትገዝእዮም ብሕጂ ገለ። ሕጂ እንታይ መስዋእቲ ኢኺ ክትገብርዮ? ድልውነትክስ እስከ ንገርና። ክሳብ ሕጂ እኮ ከምዚ ኣሎ እንዲ ዝገዛእክዎ ክዳውንቲ ኣሎ ንዓኣ ክብል፣ ከምዚ ምሽ እታ ካራክተራ ከዓ ማራ ብጣዕሚ ስለ ዝሰሓበትኒ ዋላ ከምኡ ዓይነት ባህሪ ኣይሃልወኒ ግን ከምኡ ዓይነት ካራክተር ይፈቱ እየ። ኦኬ። ሕጂ ንሳ ስለ ዝሰሓበትኒ ጥራይ ከምዚ ምሽ ኣብ ፀጉሪ በፂሕካ ሕጂ ሲ ብሓንቲ ግዜ ብሓንቲ ስታይል ኩሉ ክትሰኣሎ ይትኽእልን ኢኻ። ሕጂ ኣብኡ ብዙሕ ስታይል ዝቐየርክዎ ኣሎ። ኦኬ። ንሱ ከዓ ገንዘብ ትኸፍለሉ ኢኻ። ነቲ ብሕጂ ዘሎ ሲናት ከዓኒ ንዓ ክመስል ሲ ክፅዕር እየ ማለት እዩ። ኦኬ፣ ስለዚስ ሪስፖንሲቢሊቲ ኣለኪ። እዎ። ወሲድክስ ኣለኺ ማለት እዎ፣ እዩ። ወሲደ ኣለኹ። ከመይ ክትሪኦ ነዚ ሞያ ምንጪ ኣታዊ ዋላ ከም ኣዝ ፓሽን ገለ? ኣይ፣ ከም ምንጪ ኣታዊ እኮ ይርእየኒ። ስለምንታይ ውሑስ ስለ ዝኾነ? ክትናበር ትኽእል ዶ በዚ ስራሕ? ኖ፣ ኣይክእልኒ። ስለዚ ፓሽን ፍቕሪ እዩ ዘለኪ ምስ በቃ ድሌት ስለ ዘለኒ። ስለዚ ብግዜ ብንብረት ብገለስ መስዋእቲ ክትከፍልስ ድልውቲ ኢኺ። ያ፣ ብግዜ ብንብረት። ኣብዛ ፊልም ይኹን ኣብ ካልእ። ያ። እንታይ እሞ ባህግኻ ንምስማር እዩ ነርዋ ሓንቲ ኣታዊ ክትረኽበሉ ኢልካ ኣይትሓስብና። ኣታዊ ከምቲ ዝድለስ ኣይትረኽበሉና ማለት ከምቲ ስኻ ትርህፆ ክንዲ ትሓሞ ገለስ ኣይኮነን። ጃስት በቃ እቲ ስምዒትካ ስለ ዘለካ ኢኻ ትሰርሕ። ስለዚ እቲ ዕላማ እንታይ እዩ? ተዋሳኢ ትኸውን ደላ? ጃስት በቃ ኣብ ውሽጠይ ዘሎ ነገራት ንነብሰይ ዕጋበት እየ ዝሰርሕ። ንክተውፅእ ንዕጋበት። በቃ፣ ዕጋበት። ሽም ኣይኮነን፣ ገንዘብ ኣይኮነን። ሽም ገለ እንታይ እዩ? ኣይ፣ ምናልባት ብዙሕ ኣይኮንኩን። ተመፀኸ? ዋ፣ እንድዒ ከባድ ኮይና እያ ስምዓ። ከም ዕላማኻስ ኣይትሓስቦን ኢኻ ኣይሓስቦን። ብሓፈሻ። ብፍፁም። ንዓኻስ እቲ ውሽጥኻ ዘሎ ድሌታት ኢኻ ተውፅእ ዘለኻ። ኦ፣ ብፍፁም። ከም ዕላማ ክሕዞ ኣይክእልን። ኢንትረስቲንግ። ኣምላኽ ሓግዝካ። ኣሜን። የማናዊ ክላስ ከዕለና ናይ እንታይ ዕላማኻ ተዋሳኢ ክትከውን ገለ? እንታይ እቲ ዕላማ? ንምንታይ እዩ? ፈልጥ እየ ኣብቲ ኣርት ደለካ ፍቕሪ ገለ፣ ግን ከም ስራሕ ዲኻ ትወስዶ? ወይ ከም ምንጪ ኣታዊ ድዩ? ወይ ፓሽን ኣለካ ድዩ? እንታይ እቲ ዕላማ? ወይ ንሽም ዲኻ ትሰርሖ? እዚ ኩሉ ዝበልካዮ ኣይመስለንን፣ ግን ገለ ገለ ነገራት ክርኢ እንከለኹ ሓደ ምስቲ ህይወት ናብራ ናይዛ ዓዲ ምኽባድ ከም ተራ ናብቲ ገንዘብ ነድህበሉ ይበዝሕ፣ ዝያዳ ድሕሪ መጋረጃ ስለ ንሰርሕ ማለት እዩ። ኣብቲ ኣክቲን መፂአ ክዛረብ ተኾይነ ከዓ ካብ ቀደም ነይሩ እዩ እቲ ምስታፍ። ናይ ዝተፈላለየ ሰባት እውን ክመፁ እንከሎ ናብቲ ኣርት ብሳዕስዒት ብገለ ብኸምኡ እዩ። ኣነ እውን ከምኡ ደረጃታት እየ መፅየ። ኣብ ኤርትራ ዝነበረ ሕጂ ኣብ መብዛሕትኦም ኣብ ናይ ኤክስፖ ኣብ ናይ ገለ ምርኢታት ገለ እዩ። ሕጂ ናብዚ ደረጃ ዋላ ከብቅዕ ዋላ ናብ ጠባይ እዚ ከብፅሕ ዝገበረንስ እቲ ናይ ቀደም እዩ። ኣብቲ ሽዑ ግዜ ሳንሱር ትሓልፍ፣ ተፈቲንካ ገለ እዩ። ኣብዚ ሕጂ ብዙሕ ምፍታናት ብዙሕ ተኣሽሙ ርእዩ ደእትወካ ናብቲ ስራሕ ዝከታተለካ ኣካል የብልካ። ዝያዳ እዎ ናብኡ ክትላባዕ ዝገበረካስ ከምኡ እዩ ማለት እዩ። ሕጂ ኣብ ገለገሊ የድህበሉ እየ። ሓቂ ተዓይሽ ኣብ ኣፍካ ኮይኑ እምበር ኣነ ብዛ ሜድያ እዚኣ ኣብዛ ሴዶ ማለት እየ እታ ዝበለፀ ተሳተፍኩላ ወላ ምሽ ከም ነብሰይ እዘውሎ ይክእልኒ ፅቡቕ ተበገስኩሉ ግዜ ኣብ ሴዶ ይኸውን ኣሎ ማለት በዚ ኣጋጣሚ ሴዶ ከመስግኖም ይደሊ። ምናልባት ግን ከም መምዘኒ ክትኮነና ምስቲ ዳሕራ ፊልም ዘለዎም ክንመሳሰላ መተን ሓንቲ ሲን መሪፅካ በይንኻ ኮንካ ተዋሳእ። ኖርማል ኮፍ ኢላ ኮፍ ምባል ይፍቀድ። ኣብዚ ዓዲ ዘለኹም ብጣዕሚ ኢኹም ኣሸገርቲ። ማለት ከምዚ ነንሕድሕድኩም ድዩ ሰላም ዘይብልኩም ኮይኑስ ከምዚ ክፍት ኢሉ ሰላም ዝበለኩምስ ሰላም ዘይትብሉ። ሕጂ ስፔሻል ማለት እዩ። ንስኻ ከመይ ጌርካ ተቐቢልካ ኣለኻ ነብስኻ ተትሪኣ ከምዚኣ ዝብለካ ዘለኹ በልካ ነርካ። ሶሪ ነብሰይ ዝኣትያ ንጠራር። ብዙሕ ኣገዳሲት ኮይና ኣይኮነትን። ባይ ዘ ወይ ዳን ንበሃል። ሕጂ ካብ ዱባይ መፅእ። ኣብዚ ትሪኣ ዘለኻ ሆቴል ኣሪፈ ኣለኹ። ሰለስተ መዓልቲ ገለ ገይረ ኣለኹ ትመፅእ። ሳሚ ስራሕ ኣለካ ድዩ? ኣይሓዝኩን። ሳክት ገለ ይሓናጥጥ ገለ እዩ ዘሎ። ብዛዕባ ብሩኽ ዲኻ ተካልል? ብዛዕባ ብሩኽ? ድሕረይ ተሓሚንኹም ምሽ? ወሪድና። እንታይ ደኣ እሞ ንሳሚ ትድህሎ ኣለኻ ገለ ዝበለኒ? ምድሃል እኮ ኣይትድህለንን ኢኻ። ግን ይሕግዘካ እየ። ኦ፣ ስለ ትሕግዘኒ ኢኻ እኮ ሽያ ትሕክመኒ። ብፍላይ ከማን ኣብ ቅድሚ ሰብ ማራ ኢኻ ተናእሰኒ። እሞ እንታይ ደኣ ንዓይ ኣብ ኣፈይ ከምኡ ዘይትብለኒ? ካብ ድሕረይ ኮንካ ተሓሚኒ። ይንዓል ሓመይቲ ፋራታት። ደው እስከ ኣብላ። ናበይ ትወስደኒ ኣለኻ? እንድዒ ናበይ ዲኺ? እዋ፣ እንድዒ፣ ናበይ ኢልካ ዲኻ ዝውራ ዘለኻ? ዋላ ክሳብ ንኸይድ ከበግሳ ኢለ። ደው ኣብላ እስከ። ይኣምና። እንታይ ኮንካ ኮርፈፍፈፍ ትብል ዘለኻ? ኢለ ድየ? ትማሊ ኮሬካ ተኾይነ ሶሪ። ኖ፣ ጸገም የብሉን። ኣይኮረኹን። ዘይስቕ ኢልካ ተሃላሊኽካኒ እምበርሲ ሓወይ እንዲኻ። ኣበግሳ ሕጂ። ዋላ ዓምና። ዓምና እስከ ከይትብለኒ ካብ ሎማዓንቲ። ሄሪ በለኒ። ጠዋሊ ሄሪ። በቃ እሺ፣ ሕጂ ተበገስ ንዓነይ። ናብ ደስ ዝበለካ ቦታ ምወሰደና ድራር ከድረካ እየ። ደሓር ከኣ ክንደይ ናይ ገዛኹም ድራር ከይህልወኩም። ኣታ ረቡ ሓወይ፣ ተድሕናሉ ኢልካዮ ኢኻ። እዚ ርጉም ዋና ገዛ በልች ጥፊለይ። ይህ ስለምንታይ? ክራይ ገዛ ኣይከፈልኩን። ናይ ክንደይ ወርሒ ዲኺ ክራይ ገዛ ዘይከፈልኪ? ወርሕን ክልተ መዓልትን ጥራይ እኮ ኣሕሊፈ ዘለኹ። ንምንታይ እሞ ዘይድውልለይ ኣትፍተይ? እንታ ረቡ ሓወይ፣ ክንደይ ግዜ እሞ ኣሸግረካ? ንሰብ እኮ ሓንሳብ ኢኻ ተሸግሮ። እወይ፣ ሕጂ መጺኡ። ኣቦይ በረኸት፣ ናሞ ክፈሉ። ክፈሉ ምዃኑ ራዳ።